ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መምሃሪትን መሳጢትን ዝበልክዋ ብፊሊ ወናኒ ምቁር ቃንዛ ዝተጻሓፈት ሕጽር ዝበለት መምሃሪት ዛንታ ሒዘልኩም ቀሪበ ኣለኹ። ናብታ ዛንታ ክሓልፍ ሰናይ ምክትታል። ህይወት ጉዕዞ እያ። ኣብ ዝኾነ ቦታ ድማ መወዳእታ ኣለዋ። ህይወት ምርጫ ኣለዋ። ኣብ ዝመረጽካዮ ምርጫ ድማ ወይ ሽልማት ወይ ጣዕሳ ኣለዋ። ህይወት ሕጊ ኣለዋ። ዝዘራእኻዮ ጽቡቕ ይኹን ክፉእ ድማ ምዕጻድ ኣለዋ። ክልተ ደቂ ኣንስትዮ እየን። ክልቲኤን ድማ ነናተን መወዳእታን ታሪክን ኣለወን። ክልቲኤን ነናተን ሕሉፍን ዓስብን ኣለወን። ክልቲኤን ነናተን መንገዲ ነይርወን። ክልቲኤን ድማ ዝውድኣሉ ቦታ ነይርወን። ማዘር ትሬዛ ብህይወታ ንሕቡብነት፣ ንኣካይዳ እዛ ዓለም ንረኣዩለይን ካሊእን ዘይኮነ፣ ንኣብ ኣምላክ ዝፈትዎን ንሰናይ ተግባርን ብምስዓብ ብድንጋጸ ተመሊኣ ኣብ ፈቐዶ ኣስፓልቲ ንዝነብሩ ስኡናት እናሓገዘት ንዕድሚኣ ኣብ ጽቡቕ ተግባር ዘጥፍአት እያ። ማርሊን ማሮን ንህይወታ ኣብ ህቡብነት፣ ኣብ ኣካይዳ እዛ ዓለምን ኣብ ረኣዩለይ ካሊእን ዘጥፍአት እያ። ንደጋዊ ጽባቐኣ ርእዮም ብዙሓት ዘይፈልጡ ሰባት ዘየስተውዐሉ ኣድኒቖማን ደድሕሪኣ ጎየሙላን እዮም። ብትኽደኖ ክዳን፣ ብትቕመጦ ገዛ፣ ብትዝውራ መኪና ብዙሓት ቀኒኦምላን ንናብራኣ ተመንዮምላን። ብዙሓት መደብራት ቴሌቪዥንን ጋዜጣታትን ብዛዕባኣ ኣቤት ኢሎምላ እዮም። ማዘር ትሬዛ ከም ናይ ማርሊን ሕብብቲ ኣይኮነትን። ደጋዊ ጽባቐ የብላን። ብዙሓት ዘድንቑ ዘይኮኑ፣ ብዙሓት ዝቃወሙ ዝነበርዋ ኣደ እያ። ትኽደና ክዳን ሓንቲ፣ ትዝውራ መኪና ኣይነበረታን። ትቕመጦ ገዛ ኣብ ፈቐዶ መንገዲ፣ ኣብ ፈቐዶ እንዳ ጽጉማት እያ ነይራ። ማርሊን ትፈልጦምን ትቐርቦምን ሰባት ፍሉጣትን ህቡባትን ሃፋትምን እዮም ነይሮም። ስእልታታ ኣብ ጎዳና ይጥቃዕ። ስእላ ኣብ ፈቐዶ ናይ ኣድነቕታ ገዛ ይርከብ። ስማ ማንም ኣድናቒኣ ክዛረበሉ ይውዕል። ማዘር ትሬዛ ትፈልጦም ትቐርቦምን ጽጉማትን ስኡናትን ሕሙማትን እዮም። ምውዓላ ኣብ ፈቐዶ ጎዳና ክትልምንን ንዝተጸገሙ ምሕጋዝን እዩ ነይሩ። ዘድንቕ ኣይነበራን፣ ዝርኢ ኣይነበራን፣ ሽማ ክዝክሮ ዝውዕል ኣይነበረን። እንተኾነ ግና ዝርኢ ሓደ እግዚኣብሄርን ህልናኣን ነይርዋ። ዕግበታ ድማ ውሽጣዊ ሰላም ጥራሕ እዩ ነይሩ። ማርሊን ምስዚ ኩሉ ዝናን ሃፍትን ደጋዊ ጽባቐን ብዙሓት ሰዓብትን ሓጎስ፣ ዕግበት፣ ርግኣት፣ ውሽጣዊ ሰላም ዘለዎ ህይወት ግን ኣይነበራን። በዝን ካልእን ድማ ውልፍቲ ናይ መስተን ሓሽሽን ኮይና ኣብ ከቢድ ጸቕጢ ትነብር ነይራ። ኣብ ንኡስ ዕድሚኣ ድማ ብዙሕ ከኒና ብምብላዕ ንገዛእ ነብሳ ኣጥፊኣ ካብዛ ዓለም ተፈለየት። ኣብዚ ሓደ ነገር ነስተውዕል። እዛ ሰብ ብኽልተ ነገር ትመውት ከም ዘላ፣ ብመንፈሳውነታን ብስጋኣን ዝተጓዓዘቶ መንገዲ ኣይኮነን ንመንፈሳውነታ፣ ንስጋኣ እኳ ኣይጠቐማን። ናይ ብሓቂ ነብሱ ዘፍቅር ሰብ ደስ ዝበሎ ዝገብር ከም ዘይኮነ ካብዛ ሄዋን ነስተውዕል። ናይ ብሓቂ ነብሱ ዘፍቅር ንገዛእ ነብሱ ናብ እግዚኣብሄርን ናብ ሰናይ ተግባርን እናቕረበ ካብ ዘይጠቕሞ ኣካይዳ ምስ ዝርሕቕ እዩ። ማዘር ትሬዛ ምስዚ ኩሉ ንጽቡቕ ምግባራ ዝሓለፈቶ መሰናኽል ሕጉስትን ዕጉብ ህይወትን ተሕልፍ ነይራ። ኣብ ንኡስ ዕድሚኣ ዘይኮነ ናይ ዕድመ ጸጋ ከሲባ ድማ ካብዛ ዓለም ብሰላም ተፈልያ። ቃል ኣምላኽ ዓለምን ፍትወታን ይሓልፍ እዩ፣ እቲ ፍቓድ ኣምላኽ ዝገብር ግና ንዘለኣለም ይነብር እዩ ይብል። ንሰብ እኮ ዝጠቕሞ ከም ማዘር ቴሬዛ ጽቡቕ ምሕሳብን ጽቡቕ ምግባርን ጥራሕ እዩ። ማዘር ቴሬዛ ዝኸሰበቶ ብዙሕ እዩ። ልዕሊ ማርሊን ሕብብቲ እያ። ኣብ ልቢ ብዙሓት ሰፈር ኣለዋ። ብድንጋጼኣን ብልቦናኣን ብብዙሓት ከቢራን ክብርቲ ኣደ ተባሂላን መንግስተ ሰማያት ወሪሳ እያ። ጽቡቕ ምግባራ ኣብ ብዙሓት ርእሲ ጽቡቕ ኣተሓሳስባ፣ ጽቡቕ ፍቕሪ ክህሉ ጌራ እያ። ማርሊን ልዕሊ ማዘር ቴሬዛ ህብብቲ ኣይኮነትን። ኣብ ዓይኒ ብዙሓት ዘየስተውዕሉ እምበር ኣብ ልቢ ብዙሓት ሰፈር የብላን። ብመልክዓ ንብዙሓት ክትምስጥ ትኽእል እያ፣ ብብዙሓት ግና ክብረት የብላን። መወዳእታኣ ገዛእ ነብሳ ባዕላ ምጥፋእ እዩ። ካብ እግዚኣብሄርን ካብ ጽቡቕ ተግባርን ዝፈልየካ ዝኾነ ነገር ኣይትመነ። ፍርሃት ኣምላኽን ንጹህ ህልናን ለዋህ ልብን እምበር ጽቡቕ ገጽ፣ ህቡብነት፣ ጥዑም ናብራ፣ ምቾት፣ ዕግበትን ክብረትን ሓጎስን ውሽጣዊ ሰላምን ኣየምጸልናን እዩ። ስለዚ ኣሕዋተይ፣ ብሰባት ክንፍለጥ፣ ስለ ኣና ክዝረብ፣ ጽቡቓት ተኸደንቲ ክንበሃል ኣይንፍቶ። ኣብ ሕማቕ ብገዛ ገንዘብና ኣይንውዓል። ሓሽሽ መሽሽ ዋጋ የብሉን። ኩሉ ነገር ግዝያዊ እዩ። ብዘለና ዓቕሚ ንድኻታት ክንረድእ ንጽዓር። ፍርሃት ኣምላኽን ንጹህ ህልናን ለዋህ ልብን እምበር ጽቡቕ ገጽ፣ ህቡብነት፣ ጥዑይ ናብራ፣ ምቾት፣ ዕጋበት፣ ክብረት፣ ሓጎስን ውሽጣዊ ሰላምን ኣየምጸልናን እዩ። ካብ እግዚኣብሄርን ካብ ጽቡቕ ተግባርን ዝፈልየካ ዝኾነ ነገር ኣይትመነ። ማርሊን ሜሮን ኣብ 1950 ኣሜሪካዊት ተዋሳኢት፣ ደራፊት፣ ሞዴሊስት ዝነበረት እያ። ጸሓፊ ፊሊ ወናን ምቁር ቃንዛ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብ ናይ ሎማዓንቲ ዛንታና ትምህርቲ ወሲድኩምሉ ትኾኑ ኢኹም ኢለ ተስፋ ይገብር። ኣብዚ ናይ ሎማዓንቲ ዛንታ ሓሳብ ርእይቶ እንተ ደኣ ሃልይኩም፣ ኣብቲ ዛንታ ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ቻው። ሰሰናዩ ንዓኹም።